ተኸታተልቲ መደበይ፣ ኣብ ዘለኹሞ ሰላም ክትህልዉ ናይ ወትሩ ትምኒተይ። ኣብ ናይ ሎማዓንቲ ቪድዮይ ሸር ክገብረኩም ደልየ ዘለኹ ብዛዕባ ኣታዊና፣ ከመይ ገርና ንሕና ኣታዊና ንሓትት፣ ኣታዊና ኸ ማዕረ ክንደይ እታ ትካል ከምቲ ንሕና ንሓስቦ ኮምፕሊሴት ወይ ዝተጠናነገ ድዩስ ዋላ ንክትውስኸኒ ደሞዘይ ድልውቲ እያ ንዝብል ኣብዛ ቪድዮ እዚኣ ክንሪኦ ኢና። ክሳብ መወዳእታ ምሳይ ክትጸንሑ ብኽብሪ ይዕድመኩም። መጀመርያ ግን ነዚ ቻነለይ ሓደሽቲ ዝኾንኩም ሰባት፣ ስመይ ግርማይ ወልዳ ይበሃል። እዚ ቻነለይ ከኣ ዝተፈላለየ ዓይነት ትሕዝቶታት ንሕብረተሰበይ ይጠቅም እዩ ዝበልክዎ ይጽዕን። ናይዚ ቻነል ተኻፈልቲ ንክትኮኑ፣ እዚ ቻነልና ምእንታን ክዓቢ ሳብስክራይብ ክትገብሩ ብኽብሪ ይዕድመኩም። እቶም ሳብስክራይብ ዝገበርኩም ከኣ ሸር፣ ኮመንት እንዳገበርኩም ተተባብዑኒ የዘኻኽረኩም። መጀመርያ ውሳኽ ናይታ ንሰርሓላ ትካል ዘይኮነስ ናተይን ናትኩምን ስራሕን። እዚ ኸኣ ቅልል ብዝበለ፣ እንድሕር ደኣ ንስኻ ነታ ትሰርሓላ ዘለኻ ትካል እቲ ትህቦ ኣገልግሎት ንጹር እንድሕር ደኣ ተኾይኑ፣ ንዓኻ ክትውስኸካ ዘይትኽእል፣ እታ ትካል ንዓኻ ክትውስኸካ ዘይትኽእል ምኽንያት የለን። እቲ ቀንዲ ንሕና ክንገብሮ ዘለና ኣብዚ፣ እንድሕር ደኣ ገለገለ ሰባት ናይ ደሞዝ ምሕታት ምውሳኽ እንድሕር ደኣ ፍርሂ ተሃልዩኩም፣ ነዚ ቪድዮ ምስ ሰማዕኹም ወይ ምስ ረኣኹማ እዛ ቪድዮ፣ መጀመርያ ቀዳመይቲ ክንገብራ ዘለና፣ ንሕና ኣብቲ ንነጥፈሉ ዘለና ዓውዲ፣ ኣብቲ ናይ ትካልና ማለት እዩ፣ ኣብ ቅድሚ ናይ ምዝርራብ ናይ ደሞዝ ምውሳኽ ምግባርና፣ መጀመርያ ትቕይሩ መሲልኩም ደይ ክትቅይሩ ትኽእሉ ኢኹም፣ ግን ነቲ ናትኩም ክብሪ፣ ነቲ ናትኩም ሞያ ካልኦት ትካላት ከመይ ይርእዮ ወይ ከመይ ይመዝንኦ፣ ማዕረ ክንደይ ከ ድልዋት ኣለዋ፣ ክንደይ ክውስኻኹም፣ ብክንደይ ክትጅምሩ ትኽእሉ፣ መጀመርያ ምድላዋት ግበሩ። ኣብ ሰለስተ ኣርባዕተ ትካላት ከይድኩም ነቲ ናትኩም ሞያ ዝመሳሰል ማለት እዩ፣ ቆጸራ ጌርኩም፣ ከይነገርኩሞም ማለት እዩ፣ ከም ስራሕ፣ ሓድሽ ስራሕ ትደልዩ ከም ዘለኹም ማለት እዩ፣ ምዝርራብ ትገብሩ ማለት እዩ። ብድሕሪ እዚ እንታይ ይሕግዘኩም ንደሞዝኩም ምውሳኽ ኣብ ትሰርሕሉ ዘለኹም? ምኽንያቱ ንስኹም ገምጋም ወሲድኩም ኣለኹም፣ ገምጋም ወሲድኩም ኣለኹም። ማዕረ ክንደይ ኣብቲ ቆጸራ ጌርኩም ምስቲ ወሃብ ሰራሕተኛኹም፣ ምስ ዝግብኦ ሰብ ቆጸራ ጌርኩም ኣብ ዝርርብ ናብኡ ክንመጽእ ኢና ደሓር፣ ክትገብሩ እንከለኹም ንዓኹም ይሕግዘኩም ብነብስ ተኣማንነት። ምኽንያቱ ንስኻትኩም ግድን ኣይኮንኩምን ኣብታ ሕጂ ዘለኹማ ትካል ክሳይ ክትገብሩ ዘለኩም። ክትወጽኡ ኢኹም ገለ ማለት ኣይኮነን። ግን እስኻን ንስኽን ተዳሊኹም ኣለኹም። ካልኦት ትካላት ነቲ ትህብዎ ኣገልግሎት ወይ ነቲ ናትኩም ሰርቪስ ከመይ ይርእዮኦ። ስለዚ እዚ ሓደ እታ ቀንዲ ምስጢር ከኣ እዚኣ፣ እስኻ ቅድሚ ናብቲ ምዝርራብ ምምጻኻ ሓደ ስጉምቲ ከይድካ ኣለኻ። ምኽንያቱ ብሙሉእ ነብስ ተኣማንነትን ብሙሉእ ክስታይካን ብኮንፊደንስ ማለት እዩ፣ ደሞዝካ ንክትሓትት፣ ደሞዝካ ንክውሰኸካ ማለት እዩ። ሕጂ ንምጻእ ናብቲ ቀንዲ ፕሮግራም። መጀመርያ ቀዳመይቲ ነጥቢ ክንገብራ ዘለና፣ ኣብ ደሞዝ ምውሳኽ ክንዘራረብ እንከለና፣ ቀዳመይቲ ክንገብራ ዘለና፣ ንሕና እቲ ንህቦ ኣገልግሎት ነታ ትካል ብንጹር ክንጽሕፎ ክንክእል ኣለና ማለት እዩ። መጀመርያ እንታይ ማለት እዩ እዚ? ንስኻ እንድሕር ደኣ ኣብ ሰዓትካ ትርከብ ተኾንካ፣ ኦቨርታይም ትገብር ተኾንካ፣ እንድሕር ደኣ ብዙሕ ሰዓታት ትሰርሕ ተኾንካ፣ ንኣሽቱ ነገራት ክኸውን ይኽእል እዩ። ካብ 15 ክሳብ 25 ክሳብ 30 ዘሎ ነጥብታት ንስኻ ብፍሉይ ነታ ትካል እንታይ ትገብረላ ክትጽሕፎ ክትክእል ኣለካ። ስለምንታይ እዚ ከምኡ ይኸውን ከኣ? ምኽንያቱ እቲ ወሃብ ሰራሕተኛታትካ ነቲ እስኻ ትህቦ ዘለኻ ኣገልግሎት ደይክሪኦ ክኸውን ይኽእል እዩ። ስለዚ እስኻ ንዕኡ ክትኣምኖ ወይ እስኻ ማዕረ ክንደይ ነታ ትካል ተወሳኺ ካብቲ ዝግብኣካ ትገብረላ ኣለኻ፣ እዚ ክንጽሕፎ ንክእል ኣለና። እዚኣ እታ ቀዳመይቲ ሲስተም እያ፣ ናብ ደሞዝና ኣታዊና ንክንሓትት እታ ቀንዲ መገዲ ወይ እታ ስካላ ትገብረልና ማለት እዩ። ካልኣይቲ ክንገብራ ዘለና ኸኣ እኹል ዝኾነ ምድላዋት ክንገብር ክንክእል ኣለና። እኹል ምድላው ጌርካ ንስኻ ምስ ነብስኻ ክኸውን ይኽእል፣ ኣብ መስትያት ቀሪብካ ክኸውን ይኽእል፣ ምስ ዓርክኻ፣ ምስ መሓዛኺ ክኸውን ይኽእል። እኹል ዝኾነ ምድላው ጌርኩም ብድሕሪ ምድላው ክትገብሩ ክትክእሉ ኣለኩም። እዚ ኸኣ ምኽንያቱ ናይ 25%፣ ናይ 20% እንድሕር ደኣ ኣታዊ ክትሓትት ተሃሊኻ፣ ስለዚ ጥራሕ ነገራት ጽሕፍ ኣቢልካ ወይ ደሞዝ ይደሊ ኣለኹ ጥራሕ ምባል ዘይኮነስ፣ እስኻ እኹል ዝኾነ ምድላው ክትገብር ክትክእል ኣለካ። እዚኣ እታ ካልኣይቲ እያ። እታ ሳልሰይቲ ክንገብራ ዘለና ኸኣ፣ ንሕና መጀመርያ ምስቲ ዝግብኦ፣ ምስቲ ናይ ደሞዝ ዝውስን ሰብ፣ ብዛዕባ ናይ ኣታዊኻ ዝውስን ሰብ፣ ምስቲ ዓብዪ ሓላፊኻ ምዝርራብ፣ ቆጸራ ክትገብር ክትክእል ኣለካ። ንስኻ ኣነ ብዛዕባ ነዛ ትካል ዝህባ ክብርታት ነጥብታት ክዘራረብ ደልየ ኣለኹ እሞ ቆጸራ ክንገብር ደልየ ኣለኹ ኢልካ ምስ ዝግብኦ ሰብ ቆጸራ ክትፈሊ ክትክእል ኣለካ ማለት እዩ። እዚኣ እቲያ ቀንዲ፣ ምኽንያቱ ቆጸራ ከይገበርካ ደሞዝ ምውሳኽ የለን። ስለዚ ቆጸራ ጌርካ ምስ ዝግብኦ ሰብ መጀመርያ ቆጸራ ንገብር ክንክእል ኣለና ማለት እዩ። ነተን ኣርባዕተ ነገራት ጠቐስናየን ምስ ገበርካ፣ መጀመርያ እንታይ ኢልና? ኣብ መጀመርያ እንታይ ኢልና? ንሕና ነቲ ንህቦ ሰርቪስ ከምቲ ንሕና ንሰርሓሉ ዓይነት ሞያ ኣብ ካልኦት ትካላት ኣብ ሰለስተ ኣብ ኣርባዕተ ዝኸውን ነቲ ንሕና ንህቦ ኣገልግሎት ከመይ ይርእይኦ፣ ክንደይ ከ ድልዋት ኣለዋ ንዓና ክኸፍላና፣ ከም ሓደሽቲ ኮይና ነንጅምርሲ ክንደይ ክኸፍላና ይኽእላ ዝርርብ ምስ ገበርካ፣ ካልኣይቲ እስኻ እቲ ትህቦ ነታ ትካልካ ብቕዓታትን ክእለታትን ምስ ጸሓፍካዮ፣ እቲ ሳልሳይ ቆጸራ ምስ ገበርካ ምስቲ ወሃቢ ሰራሕተኛኻ፣ ምስቲ ዝግብኦ ሰብ ማለት እዩ፣ ቆጸራ ምስ ገበርካ፣ ራብዓይ እኹል ዝኾነ ምድላው ምስ ገበርካ ኢልና ኣለና ማለት እዩ። እቲ ሓሙሻይ ትመጽእ ኣብቲ ምዝርራብ ምስቲ ሓላፊኻ ፐርሰንት ኣብ ሓንጎልካ ድዩ ኣብ ወረቐትካ ጽሒፍካዮ ክትከይድ ክትክእል ኣለካ። ኣነ ደሞዝ ክውሰኸኒ፣ ኣብ ደሞዝ ምውሳኽ ክሓትት እንከለኹ ክልተ ሰለስተ ዓይነት፣ ክልተ ክሳብ ሰለስተ ወረቓቕቲ ማለት እዩ ጽሒፈ ምድላው ገይረ ይኸይድ። እዚ ኸኣ እንታይ ድሕግዘኒ? ክንደይ ፐርሰንት? እዚ ኸ እንታይ ድሕግዘኒ? መጀመርያ ነታ ትካል እንታይ ዓይነት ኣገልግሎት ይህብ ኣለኹ? እንታይ ዓይነት ፍሉይ ዝኾነ ገይረ ኣለኹ? ወይ ከዓ እታ ትካል እንታይ ዓይነት ኣታዊ ክትገብር ሓጊዘያ ኣለኹ? ወይ ከዓ ኣበየናይ ገንዘብ ሴፍ ክትገብር ሓጊዘያ ኣለኹ? መጀመርያ እዚ ይጽሕፎ ማለት እዩ። ብድሕሪኡ ከዓ ክንደይ ክውሰኸኒ ኣለዎ፣ ክሳብ ክንደይ ገምጋም ክውሰኸኒ ከም ዘለዎ ናቱ እውን ሓደ ወረቐት ጽሒፈ ይኸይድ። ክልተ ሰለስተ ወረቐት ጽሒፈ ምስ ከድኩ ሽዑ ንጹር ዝኾነ ገምጋም ኣለኒ ማለት እዩ። እዚ ከዓ ነቲ ናተይ ነብስ ተኣማንነት ወይ ነቲ ናተይ ኮንፊደንስ ይሕግዘኒ ማለት እዩ። ምኽንያቱ ብወረቐት ጽሒፈዮ ክኸይድ እንከለኹ ንወረቐተይ እንዳረኣኹ ንዕኡ ኮንፊደንስን ብሙሉእ ብቕዓትን ምዝርራብ ናይ ደሞዘይ ይገብር ማለት እዩ። ስለዚ እቲ ሓሙሸይቲ ማለት እዩ ንስኻ ብጽሑፍ ተጌርካዮ ዝበለጸ ማለት እዩ ክንደይ ፐርሰንት ክሳብ ክንደይ ፐርሰንት ክውሰኸካ ደሊኻ ኣለኻ ማለት እዩ። ብወረቐት ድዩ ወይ ኣብ ሓንጎልካ ንጹር ዝኾነ ካብ ክንደይ ክሳብ ክንደይ ክውሰኸካ ከም ዘለዎ ንጹር ጌርካዮ ኺድ ማለት እዩ። ኣቐዲምካ ንስኻ ቁጽሪ ትጸውዕ። ክንደይ ክውሰኸካ ኢኻ ትደሊ ዝብል ሕቶ እንድሕር ደኣ እንተ ተቐሪብልካ ንስኻ ኦኬ እሞ ኣነ ንቐጻሊ ኣብዚ፣ ንመጻኢን ንኹሉ ግዜን ኣብዚ ትካል ንኽሰርሕ ኣነ ካብ 25%፣ ኣብነት እየ ነግረኩም ዘለኹ፣ 25% ወሰኽ እየ ድሓትት ኢልካ ሽዑ ቁጽሪ ክትጽውዕ ትጅምር ማለት እዩ። ብድሕሪኡ ኦኬ እሞ 15% ክውስኸካ እንድሕር ድብል፣ እሞ ክንድኡ እኳ በዚሑ እንተኾነ ግን 15% ክንውሰኸካ ዝብል እንድሕር ደኣ እቲ ሓላፊኻ ተጸዊዑ፣ እስኻ ኸኣ ሽዑ ኦኬ እሞ ኣነ ንቐጻሊ ኣብዚ ንኽሰርሕ 20%፣ ኣነ 5% ክጎድል፣ እስኻ ኸኣ 20%፣ 5% ቅረበኒ፣ ናብ 20% ንራኸብ ትበሃሉ ማለት እዩ። ስለዚ እስኻ ዋጋ ዕዳጋ ትገብር ኣለኻ ማለት እዩ። ብርግጽ እተን ትካላት ከኣ ከምኡ እየን ዝሰርሓ፣ ሓላፊኻ እውን ከምኡ እዩ ዝሰርሕ። ሓላፊኻ ንብረት ክሸይጥ እንከሎ፣ ንብረት ከምጽእ እንከሎ ብኸምኡ ዋጋ ዕዳጋ እንዳገበሩ ደኣ እምበር ኣብዚ ዓዲ ኣብ ኤሮጳ ኣብዚ ምዕራብሲ በቲ ትኽ ኢለን እየን ድኸዳ፣ ናይ ደሞዝ ምጉዳል ምውሳኽ ዝበሃል ነገር የለን። ከምኡ ዝበሃል ነገር የለን። ከምኡ እንተዝኸውን ነይሩ፣ ከምኡ ዝበሃል ነገር የለን። ስለዚ ንስኻ ልክዕ ኣብ ምድያብ ምውራድን ክትኣምን ክትክእል ኣለካ። ከምኡ እዩ ኸዓ፣ ከምኡ እየን ከዓ ዝሰርሓ እተን ትካላት ማለት እዩ። ስለዚ እስኻ ናብ 20%፣ እዚ ኣብነት እየ ነግረኩም ዘለኹ፣ እቲ ናትኩም ፐርሰንት ንስኻትኩም ንጹር ክትገብርዎ ክትክእሉ ኣለኩም። 25፣ 30 ክኸውን ይኽእል፣ 15 ክኸውን ይኽእል፣ ኣይፈለጥኩን። ንስኹም እዚ ንጹር ንዓኹም ክትገብርዎ፣ ብድሕሪኡ እዚ ጌርኩም ምስ ወዳእኹም እስኻትኩም ንኣብነት እንድሕር ሓሙስ ወይ ረቡዕ እንድሕር ደኣ ተጌርኩሞ እቲ ዝርርብኩም እሞ ኣነ መልሲ ክሳብ እታ ትመጽእ ዘላ ሰሙን ክጽበ እየ። ንስኹም ነቲ ሓላፊኹም እሞ መልሲ ክሳብ መዓስ፣ ክሳብ ዝመጽእ ዘሎ ሓሙስ ክጽበ እየ ኢልኩም ሽዑ ክሳብ መዓስ ክንገረኩም ከም ዘለዎ መልሲ ከዓ ክሳብ መዓስ ትጽበዩ ከም ዘለኹም ከዓ ትነግርዎ ማለት እዩ። ብድሕሪኡ ንስኻትኩም እቲ ቀንዲ ኣብዚ ክትገብርዎ ዘለኩም ዋላ እታ ትካልኩም ደሞዝ ኣይትወስኽኩም፣ ነቲ ናትኩም ነብስ ተኣማንነት ወይ ነቲ ናትካ ኮንፊደንስ ሓደ ዓብይ ጽልዋ ከም ዘለዎ ንስኻ ሓደ ሽሪጥ ወይ ሓደ መገዲ ትኸይድ ከም ዘለኻ ንዓኻ ንጹር ይገብረልካ ማለት እዩ። እንድሕር ደኣ እታ ትካልካ ሓደ ናይ ምውሳኽ ደሞዝ እቲ ሲስተም ናታ ተሪር ሕጊ እንድሕር ደኣ እንተሃልይዋ፣ ንስኻ ካልእ መገዲ ወይ ካልእ ገሌገንሃይት ንኽትደሊ የኽእለካ ማለት እዩ። እቲ ናትካ ዓቕምታት ሜይቢ እታ ትሰርሓላ ዘለኻ ትካል ክብሪ ዘይትህቦ ክትከውን ትኽእል እያ። ስለዚ እዚ ንዓኹም ንጹር ክትገብርዎ ግን ናብቲ ሓሳብ ክትመጹ ክትክእሉ ከም ዘለኩም፣ እዚ ሲስተም እዚ በዚ ዓይነት መገዲ እዚ እንድሕር ደኣ ተኸይድኩም፣ ኣነ ርግጸኛ እየ ደሞዝኩም ካብ 15 ክሳብ 20% ኣታዊኹም ንላዕሊ ከም ትውሰኹ ማለት እዩ። እንድሕር ደኣ እስኻ መጀመርያ ግን ንጹር ክትገብሮ ትክእል ኣለካ፣ እታ ትካል ትህባ ዘለኻ ኣገልግሎት፣ እዘን ሲስተም እዚ ክንጠቕሶ ዝጸንሓና ነጥብታት እንድሕር ደኣ ተገርካየን፣ እታ ትካል ንዓኻ ክትውስኸልካ ዘይትኽእለሉ። መጀመርያ እዚ ሲስተም እዚ ብንጹር ከም ዝሰርሕ ኣነ ዝጥቀመሉ ን7 ዓመት ዝኸይድ ትምህርቲ ብዛዕባ ኢኮኖሚ፣ ብዛዕባ ቆጠባ፣ እተን ትካላት ከመይ ይሰርሓ ይመሃር ስለ ዘለኹ፣ ካብኡ ዘውጻኽዎን ካብኡ ዝመሃሮ ዘለኹን ኣብ ተግባር ኣነ ዝጥቀመሉን ሲስተም እዩ። በዚ ተኸይድኩም ከኣ ርግጸኛ ከም ትዕወቱ። ሎማዓንቲ ቪድዮይ ነዚ ይመስል ነይሩ። ኣብ ካልእ ቪድዮ ብኻልእ ክሳብ ንራኸብ ደሓን ኩኑ። ኣብ መወዳእታ፣ እዚ ቪድዮይ ናብ ብዙሓት ሰባት ንኽባጻሕ እዛ ቪድዮ ሸር፣ ከምኡ እውን ኮመንት፣ ሳብስክራይብ ክትገብሩ ይላወበኩም። ኣብ ካልእ ብኻልእ ክሳብ ንራኸብ ሓውኹም ግርማይ፣ ደሓን ኩኑ። ቻው ቻው።